ማህበር ደቀ አንስትዮ ዞባ ደቡብ ምብራቅ ድልድል ደጀን ወሳናይ ግጥም ብዝብል መሪ ሓሳብ ዘተ ዘሳለጣ እንትኾና ኣብቲ ህዝባዊ ዋዕላ ዝተረኸባ ኣባል ማእኸላይ ኮሚቴ ሕወሓት ወይዘሮ ዘነበች ፍስሃ ህዝባዊ ቃልሲ ንምዕዋትን ሃለዋትን ድሕንነትን ህዝቢ ትግራይ ንምውሓስ ደቂ ኣንስትዮ ወሳናይ ግደአን ክዕርፋ ይግባእ ኢለን ብዋናነት መንግስቲ ኢሳያስ ድሕሪኡ ድማ መንግስቲ ኣብዪ ዝፈጥርዎም በለካ ወረታት ኣምኪልና ኣፍሽልና ናብ ዓወት መሰስ ክንብል ኢና ናብ ዓወት መሰስ ክንብል እንተኮይና ድማ ተወዲብና ከም ሓደ ሰብ ክሳብ ሕጂ ሃይማኖት ብዘይፈሊ ዕድመ ብዘይፈሊ ፆታ ብዘይፈሊ ሓደ ኮይና ኢና ነኪል ትግፍዕ እውን ኣብ ኩላትና ይበፅሑ ትመቕተልቲ እውን ኣብ ኩላትና ይበፅሑ ናይ ደቂ ኣንስትዮ ግን ግድድ ስለ ዝብል ዝገደሉ ምክንያት ድማ ኣዶ ማእኸል ናይ ቤተሰብን ማሕበረሰብን እያ እዚኣ እንድሕር ደኣ ርእሳ ክደንቲ እንተገይሩ ሰብኣያ እውን ሞራሉ ክትንከፍ እዩ ወዳ እውን ሞራሉ ክትንከፍ እዩ ደጀን ተዳኺሙ ማለት ግንባር ተዳኺሙ ማለት እዩ እቲ መፈተና ብዓወት ክዛዘም ወሳኒ ብፅሒት ዘለዎ ደጀን ስለዝኾነ እዚ ምዃኑ ፈሊጥና ካብቲ ደጀን ድማ ብፍላይ ሎጂስቲክስ ደቅኻ ምስላት ድማ ኣዴታት እቲ መድረኽ ዝተረኸባ ደቂ ኣንስትዮ ብግደን ኣብ ልዕሊ ደቂ ኣንስትዮ ትግራይ ዝበፅሐ ጀኖሳይድ ኣስካሕካሐይ ምዃኑን ደጀንን ግንባርን ብምትእሳር ፀላእትን ብፅንዓትን ጅግንነትን ከም ዝምክታ ተዛሪበን ስንቂ ሰራዊት ከዝለ ቅድመኹም ለና ተልዓላ ተተሃል ናፍቱ ስንቂ ሰራዊት ምግጋር ኣለኹ ባዕለ ይኸድ እየ ሻብ መጠረሻ ክኸድ እየ ሞፂ ፀላእኮ እሽኻ ዘደ ትግራይ ሓቦኦቶ ዕፅምትና ኣለ ክፍሕቆና እዩ ኣይገድፈናይ ንምንታይ እያ ትሕቦ ኣንተ ሰውዒ መስርዕ ተዛሪቡ ካሊእ ክትኮ ኣለዎ ፀላእትና ድሕሪ ሕዚ ተመሊሶም ኣብ ትግራይ እንታይ ይገድፉ ዝብል ውድብ መንግስቲ ቆፅልና እውነ ይገድፉ እናበልና ኣቅምጥዎ መፅኦም እዮም ስለዚ ኣዶ ትግራይ ድማ ታሪክ ትሰርሕ እያ ተፃዋራይነት መንፈስ ኣለዋ ስለዚ ተፃዋራይነት መንፈስ እዚ ሒዛ ቃልስና ንምዕዋት ዝለዓለ ኣስተዋፅኦ ነይርዋ እዩ ሕዚ እውን ብኡ ተጠናኺሩ ክቕፅል ክኽእል ኣለዎ መሰል ዓርሰ ውሳነ ህዝቢ ትግራይ እንምርግጋፅ ደቂ ኣንስትዮ ትግራይ ብዝተወደበ መልክዑ ቃልሰን ኣጠናኺረን ከም ዝቕፅላ እውን ገሊፀን እንምርጋ ትግራይ ንደቅና ክነርክብ ብውሽጥን ብደገን ተሪርና ክንቃልስ ክንክእል ኣለና ቃልስና ከዓ ክዕወት እዩ ዘለዎ ኣመራርሓ ያኽብራና ካብ ገጠር እውን ክነምፅእ ካብ ከተማ እውን ናብ ገጠር ክንኣቱ ገጠር ከይድና እውን ልበራብር ክነበራብር ከተማ መፅአን እውን ከምኡ ስለዚ ሓቢርና ኣብ ድፋዕ ሰራዊትና ኣቲና ኣሕዋትናን ደቅናን ደጊፍና ዒላማና ሒዝና ክንወፅእ ኣመራርሓ የድልየና እዩ ወደይለ ኣሎ እዩ ሰዲደ እየ ኣነ ልብለለኒ ሃምታ ናቐደመይ ኣብ ደርጊ ኳለይ ፈርሑ ከዝለ ይዓወኺለ ክኸድ እየ ህዝ እውን ብደየን ኮይነ እኽለማ ጌይለ ሓስኮ ክስዕ እየ ድድሕሪ ደቀይ ክስዕ እየ ኸዝለ ኣየኹም